إن الحمد لله حمدا يوافي نعمه ويكافي مزيده، حمدا طيبا مباركا ملء السماوات والأرض. اللهم لك الحمد كله، علانيته وسره. نحمدك اللهم كما يليق لجلال وجهك وعظيم سلطانك، ونسألك اللهم من فضلك، ونصلي ونسلم على المبعوث رحمة للعالمين، قائد الغر المحجلين، سيد الأولين والآخرين، محمد بن عبد الله، وعلى آله وصحبه وسلم أجمعين. وبعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى سورة الأحزاب ካብ ኣያ መበል 16 ክንጀምር ኢና إن شاء الله تعالى. أعوذ بالله من الشيطان الرجيم. قل لن ينفعكم الفرار إن فررتم من الموت أو القتل وإذا لا تمتعون إلا قليلا. قل من ذا الذي يعصمكم من الله إن أراد بكم سوءا أو أراد بكم رحمة ولا يجدون لهم من دون الله وليا ولا نصيرا. قد يعلم الله المعوقين منكم والقائلين لإخوانهم هلم إلينا ولا يأتون البأس إلا قليلا. أشحة عليكم فإذا جاء الخوف رأيتهم ينظرون إليك تدور أعينهم كالذي يغشى عليه من الموت فإذا ذهب الخوف سلقوكم بألسنة حداد أشحة على الخير أولئك لم يؤمنوا فأحبط الله أعمالهم وكان ذلك على الله يسيرا. يحسبون الأحزاب لم يذهبوا وإن يأت الأحزاب يودوا لو أنهم بادون في الأعراب يسألون عن أنبائكم ولو كانوا فيكم ما قاتلوا إلا قليلا. لقد كان لكم في رسول الله أسوة حسنة لمن كان يرجو الله واليوم الآخر وذكر الله كثيرا. ولما رأى المؤمنون الأحزاب قالوا هذا ما وعدنا الله ورسوله وصدق الله ورسوله وما زادهم إلا إيمانا وتسليما. إن شاء الله تعالى ሎሚ እዘን ዝቐረኣናየን ኣያታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። እነሀ ኣላህ ስብሓነሁ ወተዓላ ኣብ غزوة الأحزاب ወይ غزوة الخندق፣ ኲናት الأحزاب ወይ ከዓ ኲናት الخندق ትስመ፣ ኣብዛ መዓልቲ እዚኣ፣ ኣብዛ ኲናት እዚኣ እንታይ እንታይ ከም ተረኽበ ኣላህ ስብሓነሁ ወተዓላ እናገለጸ፣ መርገጽ ናይ ሙናፍቂን ከመይ ነይሩ፣ መርገጽ ናይቶም ሰብ ኢማን እውን ከመይ ከም ዝነበረ ኣላህ ስብሓነሁ ወተዓላ እናገለጸልና እዩ ዝኸይድ ዘሎ። ምኽንያቱ ከምቲ ዝበልናዮ እዛ ኲናት እዚኣ ብዙሕ ተኣምርን ብዙሕ ኣስተምህሮን ዘርኣየት ኲናት ስለ ዝኾነት፣ ኣላህ ስብሓነሁ ወተዓላ ነዛ ኲናት እዚኣ ከመይ ገይራ ነቲ በዓል ኢማን፣ ነቲ ሙናፍቅ፣ ነቲ መንጎ ላንጋ ላንጋ ዝነበረ ከመይ ገይራ እዛ ኲናት እዚኣ ከም ዘጻረየቶም ኣላህ ስብሓነሁ ወተዓላ ይነግረና ኣሎ ማለት እዩ። እሞ እቶም ሙናፍቂን፣ እቶም ድኽመት ናይ ኢማን ዝነበሮም፣ ብግዳሞም ኢማን ዘለዎም መሲሎም፣ ብውሽጦም ግን ልቦም ኢማን ዘይኣተዎ ዝነበሩ፣ ናቶም መርገጽ ኣላህ ስብሓነሁ ወተዓላ ክገልጽ እንከሎ፣ እሞ እዞም ሙናፍቂን እዚኦም እውን ካብቲ ኲናት መህደሚ ኢሎም ዘቕረብዎ ምኽኒት፣ ገዛውትና ኣማን የብሉን፣ ገዛውትና ወይ ከዓ እቲ ቤትና፣ ስድራናን ደቅናን ቤተሰብናን ብድሕሬና ገዲፍናዮም ዘለና የስግኣና እዩ ኩነታት ናቶም። ስለዚ ግሉጽ ስለ ዝኾነ እቲ ዘለዎ ቦታ ዓውራ ማለት ክፉት እዩ፣ ጸላኢ ክመጾ ዝኽእል ስለ ዝኾነ ዕድል ሃበና ወይ ከዓ ንኽንምለስ ፍቓድ ሃበና ኢሎም ነቢና ሙሓመድ ሰለላሁ ዐለይሂ ወሰለም ፍቓድ ሓቲቶም ተመሊሶም። ግን እቲ ብሓቂ ዘምለሶም ናይ ገዛውቶም ናይ ቤቶም ሽግራት ኣስጊእዎም ኣይኮነን። እንታይ ደኣ፣ إن يريدون كما قال الله سبحانه وتعالى إلا فرارا፣ ክሃድሙ ደልዮም እዮም። ክሃድም ዝደለየ ድማ ምኽኒት እውን ኣይደልን እዩ፣ ወላ ምኽኒት ከይገበረ እውን ይሃድም እዩ። ኣይኮነን ምኽኒት ኣቕሪቡ ክሃድም፣ ወላ እውን ብዘይ ምኽኒት እውን ይሃድም። ኢዘን እዞም ሰባት እዚኦም ኣስለን ንኽሃድሙ ድልዋት ስለ ዝነበሩ ነዚ ምኽኒት እዚ ከም ዘቕረቡ ኣላህ ስብሓነሁ ወተዓላ ነጊሩና ማለት እዩ። እሞ እዞም ሰባት እዚኦም ፈለምታ ንነቢ ሙሓመድ ሰለላሁ ዐለይሂ ወሰለም ከም ሰብ ኢማን ኮይኖም መጺኦም፣ ንሕና ብኣኻ ኣሚንና ኢና፣ ላኢላሃ ኢለላህ ኢልና ሓደ ጎይታ ከም ምዃኑ ኣሚንና ኢና፣ ምሳኻ ክንከውን ኢና፣ ንዓኻ ዝረኸበት ትርከበና፣ ንዓኻ ዘጓነፈት ትጓነፈና ኢሎም፣ ምሳኻ ኢና ኢሎም ቃል ኣትዮም፣ ውዕል ኣትዮም፣ በይዓ ሂቦም እንከለዉ፣ ንሕጂ ካብቲ በይዓ ናቶም፣ ካብቲ ኪዳኖም ካብኡ ይንጸሉ ኣለዉ ማለት እዩ። እዞም ሰባት እዚኦም እውን ክሃድሙ እንከለዉ፣ እቲ ኣላህ ስብሓነሁ ወተዓላ እቲ ምህዳም ካብ ሞት ዝሕልዎም ወይ ከዓ ካብ ሞት ዘገላግሎም እዩ መሲልዎም። ላኪን ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ኢልካ ደኣ ኣብርሃሎም ኢኻ። قل يا محمد፣ ከምዚ ኢልካ لن ينفعكم الفرار إن فررتم من الموت أو القتل። ኣላህ ስብሓነሁ ወተዓላ ሞት ከቲብልኩም እንተ ደኣ ኮይኑ ወይ ከዓ ክትቅተሉ ኢሉ ኣላህ ስብሓነሁ ወተዓላ እንተ ደኣ ተኸቲቡኩም ኮይኑ፣ እዚ ምህዳም እዚ ፈጺሙ ኣይክጠቕመኩምን እዩ። لأن الله سبحانه وتعالى فعال لما يريد፣ ድላዩ ዝገብር እዩ ኣላህ ስብሓነሁ ወተዓላ። قل لن ينفعكم الفرار፣ ምህዳም ዕድመ ይውስኸካን እዩ። ዝያዳ ካብቲ ኣላህ ስብሓነሁ ወተዓላ ዝኸተበልካ መዓልቲ ዕድመ ኣይክትረክብን ኢኻ። ተባዕ ክመውት እዩ፣ ፈራህ እውን ክመውት እዩ። ላኪን እቲ ተባዕ ዝሞተሉ ሞት ክብረት ዘለዎ ሞት ይኸውን። እቲ ፈራህ ዝመወቶ ድማ እንታይ ይኸውን ማለት እዩ? ብሕስረት ክመውት እዩ ማለት እዩ። ላኪን ጠብዓን ኣብ ዓድና እንታይ የብሉኻ ምስላ ኣሎ፣ ፈራህ ንመን ነዲኡ ኣትዋ። ጠብዓን እዚ ተሽጂዕ ንምንታይ እዩ? ፈራህ ንክትከውን ድዩ ደፋፍኣካ ወይስ ተባዕ? እስትስናኣት ኣሎ። ወጠብዓን ለመን ከን ነዲኻ ትኣትዋ፣ ላኪን ከመይ ክትኣትዋ? ሃል ብክብረት ዲኻ ክትኣቱ ወላ ርእስኻ ኣድኒንካ ኢኻ ትኣቱ? هذا الفرق يعني። ዳሕራይ ጠብዓን الأخذ بالأسباب ኩሉ ግዜ ሰበብ ክትወስድ ወይ ከዓ እቲ ኣስባብ ግደፍ ይብለካ የለን ማለት እዩ። ስቕ ኢልካ ነብስኻ ንሞት ተቓላዕ ይብለካ የለን። ላኪን እታ ሞት እንተ ደኣ ረቢ ከቲቡልካ ኣሎ ካብኣስ ኣይክትተርፈካን እያ። እታ መዓልትኻ ኣብታ መዓልትኻ ክትመጸካ እያ። ወላ ኣብቲ ዓራትካ ከለኻ እውን ኣብቲ ውሽጢ ገዛኻ ከለኻ እታ ሞት ኣይተርፈካን እያ። መን ኢሉ ኩሉ ሰብ ኣብ ኲናት ይመውት? በል ብልዓክስ በንጻሩ ኩሉ ሰብ ኣብ ገዝኡ ዝመውት ይበዝሕ ወላ ኣብ ኲናት? ኣብ ገዝኡ ዝመውት፣ እንተ ደኣ ክትቆጽሮ ኮይንካ፣ ኣብ ገዝኡ ዝመውት ይበዝሕ ማለት እዩ። ፈኢዘን ኲናት ናይ ሞት እሱ ኣይኮነን፣ ያኒ ተዋጊእካ፣ ኲናት ኣቲኻ፣ ጂሃድ ፊ ሰቢልላህ ኢልካ ትዋጋእ እንተ ደኣ ኣለኻ ኮይንካ፣ ወላ እውን እቲ ጸላኢ ክዋጋእካ ከሎ፣ ልክዕ ከማኻ እሱ እውን ፍርሃት ኣለዎ፣ ሞት ኣለዎ እሱ እውን፣ ያኒ ጥራይ ንስኻ ኣይኮንካን ሞት ክመጸካ ማለት እዩ። إن تكونوا تألمون فإنهم يألمون كما تألمون። ላኪን الفرق ፍልልይ ኣብ ምንታይ ኣሎ ማለት እዩ? وترجون من الله ما لا يرجون። እሶም እንታይ እዮም ትጽቢቶም? ንስኻ ከ እንታይ እዩ ትጽቢትካ? ንስኻ ጀና ደሊኻ፣ ናይ ኢማን መንገዲ ሒዝካ ትጽበ ትኸይድ ኣለኻ። ላኪን ሁም እታ ዝደልይዋ ዘለዉ ናይ ኣዱንያ ጸብለልትነት ጥራይ እያ ማለት እዩ። ፈኢዘን ንስኻ ንሶምን ወላ እቲ ኣብ ኣዱንያ ዘጓንፈኩም ሓደ ይኹን፣ ላኪን ኣላህ ስብሓነሁ ወተዓላ ንዓኻ ኣዳልዩልካ ዘሎ እቲ ደረጃ ዓቢ እዩ ማለት እዩ። ፈዞም ሙናፊቂን እዚኦም እቶም ዝሃደሙ፣ ለን የንፈዐኩም ልፊራር በሎም ኢኻ። እዚ ምህዳም እዚ ኣይጠቕመኩምን እዩ፣ ዕድመ ይውስኸኩምን እዩ። እቲ ኣላህ ስብሓነሁ ወተዓላ ዝኸተበልኩም ዕድመ ብሞት እንተ ደኣ ብመቕተልቲ ክትሞቱ እንተ ደኣ ኮይንኩም ክትሞትዋ ኢኹም። እንተ ደኣ ኣብ ገዛኹም እውን ክሞተኩም ኮይንኩም እውን ኣብ ገዛኹም ክትሞቱ ኢኹም። ወኢዘን ላ ቱመተዑነ ኢላ ቀሊላ። ብማዕና እዛ ዱንያ እዚኣ ንገዛእ ርእሳ ወላ እውን ኣላህ ስብሓነሁ ወተዓላ ነዊሕ ዕድመ ይሃብኩም፣ ካብ ኲናት ሃዲምኩም ኣብ ኲናት እንተ ደይ ሞትኩም፣ ሀል እዛ ዱንያ እዚኣ ክንምንታይ ኢኹም ክትጸንሑላ? ወላህ ስብሓነሁ ወተዓላ ነቶም ሹሃዳ እንታይ እዩ ዝቦም ዘሎ? እቲ ኣዳሊሎም ዘሎ ዘለኣለማዊ ፍስሃን ዘለኣለማዊ ጀና ንሱ እዩ ዘሎ ማለት እዩ። ፈኢዘን ላ ቱመተዑነ ኢላ ቀሊላ። ድሕሪ ሃዲምኩም ምኻድኩም፣ ድሕሪ ምህዳምኩም እውን ነዊሕ ኣይክትነብሩን ኢኹም። إذا كانت الدنيا كلها لا تسوى، قل متاع الدنيا قليل። ኣላህ ስብሓነሁ ወተዓላ እቲ ናይ ዱንያ ኩሉ مهما طال እንታይ ኢልዎ? قل متاع الدنيا قليل والآخرة خير وأبقى። والآخرة መዓልቲ ምጽኣት እሳ እታ ዝበለጸትን እታ ተራፊትን። ኣማ ናይ ኣዱንያ ደስታ ተራፊ ኣይኮነን፣ ኩሉ ሓላፊ እዩ። ثم يقول الله سبحانه وتعالى እውን ከምዚ ኢልካ እውን ዘክረሎም ኢኻ። قل من ذا الذي يعصمكم من الله። መን እዩ ካብ ኣላህ ስብሓነሁ ወተዓላ ዝከላኸለልኩም? ኣላህ ስብሓነሁ ወተዓላ ዝደለዮ ንሱ እዩ ዝኸውን። إن أراد بكم سوءا أو أراد بكم رحمة فالأمر بيد الله كله። ኩሉ ነገር ኣብ ኢድ መን እዩ? ኣብ ኢድ ኣላህ ስብሓነሁ ወተዓላ። ስለዚ እንተ ደኣ ትጽቢት ኣለኩም ኮይኑ ካብ ኣላህ ስብሓነሁ ወተዓላ ወይ ከዓ ትጽቢት ናይ ኣብ ኣዱንያ ኼር እንተ ደኣ ደልዩ ኣለኹም ኮይንኩም፣ ኣብ ኣኼራ እንተ ደኣ ኼር ደልዩ ኣለኹም ኮይንኩም፣ ኩሉ ካብ መን ክትጽበይዎ ኣለኩም? ካብ ኣላህ ስብሓነሁ ወተዓላ። لأن الله سبحانه وتعالى هو الذي ينفع ويضر። ንሱ እዩ ጠቓምን ንሱ እዩ ጎዳእን። من ذا الذي يعصمكم من الله، من يمنعكم، መን ይከላኸለልኩም? ኣላህ ስብሓነሁ ወተዓላ እንተ ደኣ ሞት ከቲቡልካ ካልእ ዝከላኸለልካ የለን። ኣላህ ስብሓነሁ ወተዓላ እንተ ደኣ ኼር ደልዩልካ ድማ ካልእ ኼር ዝህበካ የለን። فالخير بيد الله سبحانه وتعالى كله. والله سبحانه وتعالى مقدر الأمور، له الخلق والأمر. ኣላህ ስብሓነሁ ወተዓላ ኩሉ ንሱ እዩ ዝውስኖ፣ ንሱ እዩ ዝገብሮ። فاطلبوا العصمة من الله سبحانه وتعالى። እንተ ደኣ ዒስማ ደሊኹም፣ ዝከላኸለልኩም ደሊኹም፣ ዋልታ ዝኾነኩም ካብ ዝኾነ ይኹን፣ ካብ መን ጥለብዎ? ካብ ኣላህ ስብሓነሁ ወተዓላ። እንተ ደኣ ኣላህ ስብሓነሁ ወተዓላ ተኸላኺልኩም፣ ጸላኢ ፈጺሙ ጉድኣት ከውርደልኩም ኣይክእልን እዩ። ኣላህ ስብሓነሁ ወተዓላ እውን እንተ ደኣ ክርሕመኩም ኮይኑ፣ ራሕማ ኣላህ ስብሓነሁ ወተዓላ ዝኽልክሎ የለን። لأن الله سبحانه وتعالى إن أراد بكم رحمة، ራሕማ እንተ ደኣ ኣላህ ስብሓነሁ ወተዓላ ከውርድ ደልዩ ናብ ባሮቱ፣ هذه الرحمة ዓወት ኮይኑ፣ ርዝቂ ኮይኑ፣ ሽሻይ ኮይኑ፣ ዝኾነ ይኹን ዓይነት ኣላህ ስብሓነሁ ወተዓላ እንተ ደኣ ክበካ ኮይኑ ዝኽልክሎ የለን ማለት እዩ። ولا يجدون لهم من دون الله وليا ولا نصيرا። ዝኾነ ይኹን ሰብ ወይ ከዓ ብዝያዳ እዞም ሙናፍቂን እውን እቲ ዘህድሞም ዘሎ ፈሪሆም ስለ ዝኾኑ እሞ ኣብ ክንዲ ካብ ኣላህ ስብሓነሁ ወተዓላ ሓገዝ ዝጠልቡ፣ ናብ ጎይታ ናብ ኣላህ ስብሓነሁ ወተዓላ ኣብ ክንዲ ዝጽግዑ፣ ናብ ምህዳምን ናብቶም ክሓትን ናብኦም ክቐርቡ ደልዮም፣ ካብኦም ፈሪሆም ምስኦም ክለፍኑ ደልዮም እዮም ዝሃድሙ ዘለዉ እሞ፣ ስለዚ እዞም ጸላእቲ ኣላህ ስብሓነሁ ወተዓላ ፈጺሞም ኣይክጠቕምዎምን እዮም፣ ፈጺሞም እውን ደገፍትን ሓገዝትን ኣይክኾንዎምን እዮም። እቲ ደጋፍን ሓጋዝን ዓዋትን መን እዩ? ኣላህ ስብሓነሁ ወተዓላ ጥራይ እዩ። ولا يجدون لهم من دون الله وليا ولا نصيرا ولا مجير ولا مغيث። ኣላህ ስብሓነሁ ወተዓላ እንተ ደኣ ዘይደገፈካ፣ ኣላህ ስብሓነሁ ወተዓላ እንተ ደኣ ዘይደገፈካን ዘይሓገዘካን ዘይኮነካን፣ ካልእ ዝኾነካ የብልካን፣ ካልእ ዝሕግዘካ የብልካን፣ ካልእ ዘዐውተካ እውን የብልካን። ስለዚ ካብ መን ድለይዎ እዩ ዝብሎም ዘሎ? ኣላህ ስብሓነሁ ወተዓላ ደገፍን ሓገዝን ካብ ጎይታ። ክትሃድሙ እንተ ደኣ ኮይንኩም ናብ ጎይታ ህደሙ። ففروا إلى الله። ናብ ጎይታ ክትሃድም ኣለካ፣ ናብኡ ክትጽጋዕ ኣለካ፣ ናብኡ ዑቕባ ክትጠልብ ኣለካ። እሱ እዩ ዑቕባኻ። لأن الله سبحانه وتعالى እዚ ኸልቂ ናቱ፣ ፍጥረት ናቱ፣ ኩሉ ናቱ ስለ ዝኾነ፣ ንሱ እዩ ድላዩ ዝገብር፣ ንሱ እዩ ወሃብን፣ ንሱ እዩ ኸላእን፣ ንሱ እዩ ገባርን፣ ንሱ እዩ ሓዳግን። እንደገና ኣላህ ስብሓነሁ ወተዓላ እውን ነቶም ሙናፍቂን እቲ ዝገብርዎ ዝነበሩ ገበናት፣ ኣብዚ ኲናት እዚ ዝፍጽምዎ ዝነበሩ ዓብዪ ጌጋ እነሀ ኣላህ ስብሓነሁ ወተዓላ እውን ኩሉ ይርእዮ ከም ዝነበረ፣ ይፈልጦ ከም ዝነበረ እውን ይገልጸሎም ኣሎ ኣላህ ስብሓነሁ ወተዓላ። ወላ እውን ሕሹኽሹኽ ኢሎም ዝገበሩ ይኹኑ፣ ወላ እውን ከም ምስጢር ኢሎም ኣብ መንጎኦም የመሓላልፍዎ ነይሮም ደኣ ይኹኑ ደኣ እምበር፣ ኣላህ ስብሓነሁ ወተዓላ እቶም ነዚ ጉዳይ እዚ ዘሳውሩ ዝነበሩ ሰባት ይብሎም፣ قد يعلم الله المعوقين منكم والقائلين لإخوانهم هلم إلينا ولا يأتون البأس إلا قليلا። هؤلاء المعوقين፣ እዞም ሙዓውቂን ዝብሎም ዘሎ ኣላህ ስብሓነሁ ወተዓላ መን እዮም? እቶም ዕንቅፋት ኮይኖም ዘለዉ ማለት እዩ። ዕንቅፋት ንመን? ነቶም ንኼር ዝደለዩ ሰባት፣ ናብ ኼር ዝተሳተፉ፣ ናብቲ ጂሃድ ልቦም ዝሃቡ፣ ንዕኦም እንታይ ኮይኖሞም ማለት እዩ? ዕንቅፋት ኮይኖሞም ማለት እዩ። ኣብ ክንዲ ኣብቲ ኲናት ዝካፈሉን ኣብ ክንዲ ዝቃለሱን እንታይ ይብልዎም ኣለዉ ማለት እዩ? ንዑ ናባና ደኣ ምጹ። እሶም ሃዲሞም ምኽኒት ኣምጺኦም ይኹኑ ወይ ከዓ ምኽኒት ከይሃቡ ይኹኑ፣ ብዩተና ዓውራ ኢሎም ይኹኑ፣ ገለ ይኹኑ፣ ፍቓድ ኢሎም ፍቓድ ከይበሉ ተመሊሶም ማለት እዩ። ናይ ነፍሶም ከይኣክል እውን ከምቲ ዝጠቐስና ኣብ ዝሓለፈ ደርሲ እውን፣ يا أهل يثرب لا مقام لكم اليوم ኢሎም ንዑ ተመለሱ፣ ኣብዚ ኣይትቐጽሉ ዝብሉ ዝነበሩ ነይሮም ማለት እዩ። فالله سبحانه وتعالى እዞም ሰባት እዚኦም ይፈልጦም ኣሎ። هلم إلينا፣ ንዑ ኣብቲ ንሕና ዘለናዮ፣ ኣብቲ ሰላም ዘለዎ ቦታ፣ ኣብቲ ኲናት ዘይብሉ፣ ኣብቲ ምቅታል ዘይብሉ፣ ኣብቲ ዕረፍቲ ንዑ ናባና ምጹ ኢሎም ንገለ ካብቶም ኣሕዋቶም፣ ኣዝማዶም፣ ዝፈልጥዎም፣ ዕርክነት ዘለዎም ገለ ንዕኦም ይጽውዑ ነይሮም ማለት እዩ። ነብሶም ሃዲሞም ንኻልኦት ንኽሃድሙ፣ ንኻልኦት ካብ ነቢ ሙሓመድ ሰለላሁ ዐለይሂ ወሰለም ክርሕቁ ይደፋፍኡ ነይሮም ማለት እዩ። እዚ ድማ ክልተ ገበን ናይ ነብሶም ከይኣኸሎም ንኻልኦት እውን የታልሉ ነይሮም ማለት እዩ። هلم إلينا إلى ما نحن فيه፣ ኣብቲ ዘለናዮ፣ ኣብቲ ንሕና ዘለናዮ ኣጆኹም፣ ንሕና ኣብ ጽቡቕ ቦታ ኣለና፣ ዘየፍርህ ቦታ፣ ኣስጋኢ ዝኾነ ኣይኮነን እቲ ንሕና ዘለናዮ፣ ሞት ገለመለታት የብልኩምን፣ ንዑ ብዚ። ዳሕራይ እንተ ደኣ ተዓዊቱ ሙሓመድ፣ ንሕና ምሳኻ ነርና ክንብሎ ኢና። እንተ ደኣ ዘይተዓወተ ድማ ነቲኦም ንሕና ብቐደም እኮ ኣንስሒብና ነርና ኢና፣ ድሕሪት ተመሊስና ነርና፣ ገዲፍናዮ ነርና ክንብል ኢና። فإذا ንሶም እንታይ እዮም ደልዩ ዘለዉ ማለት እዩ? ሕጂ እታ ናይ ግዝያዊ ዓወት እዮም ዝደልዩ ዘለዉ። ፈጺሞም ኢማን ዘይብሎም ስለ ዝኾኑ፣ ብነቢ ሙሓመድ ሰለላሁ ዐለይሂ ወሰለም ስለ ዘይኣመኑ፣ ብኣላህ ስብሓነሁ ወተዓላ በቲ እስልምና ስለ ዘይኣመኑ፣ ነዚ ተግባር እዚ ይፍጽሙ ነይሮም ማለት እዩ። والله سبحانه وتعالى وصفهم بأنهم ولا يأتون البأس إلا قليلا። ፈጺሞም እዞም ሰባት እዚኦም እውን ኣብ ኲናት ኣይሳተፉን እዮም። ኣብ ቦታ ቃልስን ጅሃድን ተሰሊፎም ኣይትረኽቦምን ኢኻ። ኢላ ቀሊላ፣ ያዕኒ ብውሕድ ተዘይኮይኑ። እዚ ውሒደት ድማ መዓስ እዩ? እቲ ዓወት ግሉጽ ዝኾነሉ እዋን፣ ብዝሒ ናይቲ ሰራዊት እስልምና ዝረኣየሉ፣ ጸብለልትነት ናይቶም ኣስላም ዝረኣየሉ፣ ሽዑ ኣብኡ ይሳተፉ። እቲ መሳተፊኦም እውን ኢማን ኣይኮነን ዘበግሶም፣ እንታይ ደኣ ሰልቢ ክንረክብ ኢና፣ ዓወት ስለ ዝኾነ ማል ክርከብ እዩ፣ ገንዘብ ክርከብ እዩ፣ ሰልቢ ክርከብ እዩ። እዚታት ስለ ዝርእዩ፣ ናይ ኣዱንያ ነገር ስለ ዝርእዩ ኣብኡ ይሳተፉ ነይሮም ማለት እዩ። ፈኢዘን ላ የእቱነ ልባእሳ፣ ኣብ ኲናት ፈጺሞም እውን ኣይሕወሱን እዮም፣ ኣይስለፉን እዮም፣ ትርፊ ኣብ ሒደት ኣብ ውሑድ እዋናት እንተዘይኮይኑ። فلذلك الله سبحانه وتعالى وصفهم بأنهم قال أشحة عليكم. أشحة عليكم فسرها العلماء بأكثر من تفسير. قال أشحة عليكم أي طبعا الشح، እንታይ ማለት ሹሕ? ያኒ ጠማዕ ማለት እዩ። ብትግርኛ ጠማዕ ንብሎ ማለት እዩ፣ ወይ ከዓ ብቂ። ብቂ ይበሃል። ጠማዕ ብዓረብ እዩ፣ ላኪን ብዝያዳ ብቂ ማለት እዩ። እዚኦም ብጣዕሚ በቃቓት እዮም። فالله سبحانه وتعالى أول قال أشحة عليكم፣ እዚ ብቂ قالوا أنهم أشحة في المودة والشفقة والرحمة، يعني لا يرحمونكم፣ ንዓኹም ሲ ወላ ናይ ሕውነት፣ ናይ ፍቕርን ናይ ልብን ምቕራብ የብሎምን። وقيل أشحة عليكم في الغنائم، ያኒ ብቂ ናቶም ኩሉ ግዜ ኣብ ምንታይ እዩ? ኣብ ገኒማ ክኸውን እንከሎ፣ ሰልቢ ክበዝሕ እንከሎ፣ ሃቡና ሃቡና ጥራይ ክብሉ ኢኻ ትረኽቦም። فهذا أمرهم، قال السدي أي أشحة عليكم في الغنائم، فهم أشحة بأبدانهم، ኣብ ኲናት ንኽሳተፉ يشحون بأبدانهم፣ ብነብሶም ይበቁ ማለት እዩ። كذلك ብገንዘቦም እውን ኣብ ናይ ጂሃድ ፊ ሰቢልላህ ክኸውን እንከሎ እውን ክሳተፉ ኣይትረኽቦምን ኢኻ። فهم يشحون على المؤمنين፣ ያኒ እንተ ደኣ ብነብሱ ዘይከኣለ፣ ወላ እንኩም ኣነስ እዚ ገንዘብ ሂበኩም ኣለኹ፣ ወይ ከዓ በዚ ፈረስ፣ ወይ ከዓ በዚ በቕሊ፣ ወይ በዚ ገመል ተሳቲፈ ኣይብልን እዩ። فهو لا يقدم لهم وللمسلمين شيئا። ኣማ ኣብ ገኒማ ክኸውን እንከሎ ቀዳማይ ትረኽቦ፣ ንሕና ምሳኹም ዲና ነርና፣ ንዑባ ሃቡና፣ ኣባ ሃቡና እናበሉ የጸልሉኻ ማለት እዩ። هذا أمرهم، هذا كذا وصفهم الله سبحانه وتعالى. قال الله سبحانه وتعالى: فإذا جاء الخوف رأيتهم هؤلاء፣ እዞም ሰባት እዚኦም ፍርሂ ክመጽእ እንከሎ፣ ጸላኢ ንዓዲ እንተ ደኣ ኣኽቢብዋ ወይ ከዓ ጸላኢ ተበጊሱ እነሀ ከጥቅዕ መጺኡ ክበሃል እንከሎ፣ እንታይ ኢኻ ትረኽቦም? رأيتهم ينظرون إليك تدور أعينهم كالذي يغشى عليه من الموت። ያኒ وصف عجيب الله سبحانه وتعالى። ያኒ ገና ፍርሃት እንተ ደኣ መጺኡ፣ ኸላስ ብክቱር ስንባደ ዓይኑ ቀባሕባሕ እዩ ዝብል። ክሪኡኻ ከሎ تدور أعينهم፣ ኣብ ሓደ ደው ኣይትብልን እዛ ዓይኒ ማለት እዩ። ኸላስ ቀባሕባሕ ይኸውን ማለት እዩ። كأنهم جاءهم الموت። ያኒ ሓደ ሰብ ሞት መጺኡካ ክትብሎ ከለኻ፣ ሕጂ ክትመውት ኢኻ እንተ ደኣ ኢልካዮ፣ ከመይ ይኸውን ያ ኣኽዋና እቲ ስንባደ ናቱ? ጠብዓን ዓቢ ስንባደ እዩ ዝመጾ ማለት እዩ። فهم خلاص ጸላኢ እንተ ደኣ መጺኡ፣ ፍርሃት እንተ ደኣ ኣላ ኮይና፣ ኢማን ስለ ዘየለ፣ ክመውት እንተ ደኣ ኮይኑ፣ ኢማን የብሉን على أنه سيكون شهيدا፣ ንሸሃዳን ንጀናን እዚታት ስለ ዘይኣምነሉ፣ جنته دنيا፣ እታ ዱንያ እታ ጀና ናቱ። ስለዚ ካብዛ ጀና ናቱ እንተ ደኣ ክትምንጥሎ ኮይንካ፣ ላዝም ይስንብድ፣ ክስንብድ ኣለዎ። لأنه ما في إيمان، لو كان في قلبه ذرة إيمان لما كان كذلك. رأيتهم ينظرون إليك تدور أعينهم كالذي يغشى عليه من الموت። ልክዕ ከምቲ ሞት ዝመጾ፣ ንሞት ዝተቐራረበ ክቱር ፍርሃት ኣዒንቱ ቀባሕባሕ ይብል ማለት እዩ። ለኣኑ ትፈራህ ቦጅባጅ ኩሉ ግዜ ከምኡ እዩ ዝኸውን። طيب، فإذا ذهب الخوف፣ ኣብ ግዜ ኣማን፣ ኣብ ግዜ ሰላም ክኸውን ከሎ እንታይ ይኾኑ? قال الله سبحانه وتعالى: فإذا ذهب الخوف سلقوكم بألسنة حداد أشحة على الخير. قالوا سلقوكم بألسنة حداد፣ ያኒ እዞም ሰባት እዚኦም ኣብቲ ግዜ ሰላም፣ ኣብቲ ግዜ ኣማን ክኸውን እንከሎ ብጀክኦም ዝዛረብ የለን። እሶም ንዘረባ ዋና እዮም፣ ቀዳሞት እዮም። تكلموا كلاما بليغا فصيحا። ያኒ እቲ ዘረብኦም ክትስምዖ ከለኻ ከምኦም የለን ኢኻ ትብል ማለት እዩ። ሊኣኑ እሶም ኣሰን ክዛረቡ ከለዉ እውን ሕጂ እቲ ዘረብኦም እውን ነብሶም እዮም ዝመድሑ፣ ነብሶም እዮም ዘመስግኑ፣ ነብሶም እዮም ዝያዳ ንሕናን ንሕናን እናበሉ ላዕሊ ይሰቕልዋ ማለት እዩ። ፈየደዑነ ሊኣንፉሲሂም ልመቃማት፣ ንሕና ከምዚ ጌርና፣ ከምዚ ተገበርና፣ ከምዚ ደኣ ኮይኑ፣ ከምዚ ክንገብር ኢና፣ ያኒ ተጃሃርቲ ማለት እዩ ብሓጺሩ። ብዘይገብርዎ ነገር ብዘይወዓልዎ እውን ይጀሃሩ ማለት እዩ። ንሕና ብርቱዓት እንዲና፣ ንሕና ከምዚ ክንገብር ኢና፣ ንሕና ተባዓት ኢና እናበሉ ይዛረቡ ማለት እዩ። ላኪነሁም ፊል ዓመል፣ ሊኣኑ ኣስለን እቲ ዘይገብር ኩሉ ግዜ ነቲ ጉድለት ናቱ ብምንታይ እዩ ዝትክኦ? ላዝም ብዘረባ ክትክእ ኣሎ ማለት እዩ። ላዝም ድዓያ፣ ነዛ ነብሱ ድዓያ ገብረላ። ኣነ ከምዚ፣ ኣነ ከምዚ ክብል ኣለዎ። ሊኣኑ ኣስለን እንተ ደኣ ኣብቲ ግብሪ ዘይወዓለ ላዝም ብመልሓስ ነታ ነብሱ ክብ ከብል ኣለዎ ማለት እዩ። ፈሃኡላእ ፍዕልሁም ከዛሊክ። ወቃለ እብኑ ዓባስ ሰለቁኩም ብማዕና እስተቅበሉኩም። ሊኣኑ ኣስለን እሶም ካብቲ ኲናት ተሪፎም እዮም ነይሮም ማለት እዩ። ዳሕራይ እቲ ኣማን ምስ ኮነ እቶም ሙእሚኒን ካብቲ ዕርድን ካብቲ ድፋዕ ምስ ተመለሱ ብዘረባ ይቕበልዎም ማለት እዩ። ንሕና እኮ ምሳኹም ነርና፣ በስ ከምዚኣ ስለ ዝነበረትኒ ቁሩብ ደንጉየ እምበር ኣነ ከርክበኩም እንዲ ሓሲበ ነይረ፣ ኣነ እኮ ከምዚ የብልኒ። ኻላስ፣ ኢዘን ህዋ ላቡድ፣ እዚ ከምዚ ዘይበሉ ጠብዓን ክንጸል እዩ። ስለዚ ብኸምዚ እናበሉ ኣይ እስተቕበሉኩም፣ ያኒ ተመሊሶም ሕጂ ኣብ ዓይኒ እቶም ዝምለሱ ዘለዉ እንታይ እዮም ክኾኑ ማለት እዩ? እዚኦም ተሪፎም ነይሮም፣ ቃዒዲን፣ ካብ ጂሃድ ተሪፎም፣ ካብ ኲናት ፈራሃት ንኸይበሃሉ ላዝም ሕጂ ምኽኒት እናቕረቡ፣ ገለ ጽቡቕ ዘረባ እናገበሩ፣ ንነብሶም ብጽቡቕ እናዘከሩ፣ ሕጂ እንታይ ይገብሩ ማለት እዮም? የስተቅቢሉነ ልሙእሚኒን ብሃዘ ልከላም። ወቃለ ቀታዳ፣ ኣማ ዐንደ ልገኒማ ፈኣሸሑ ቀውሚን ወኣስወኡ ሙቃሰማ። ጠብዓን ኣብቲ ናይ ገኒማ ክኸውን ከሎ፣ ናይ ሰልቢ ምምቃል ክኸውን ከሎ እውን ኣብኡ እውን ጥራይ ናይ ዘረባ ትረኽቦም ማለት እዩ። ኣዕጡና፣ ኣዕጡና፣ ሃቡና እናበሉ ብመልሓሶም ጥራይ። ንሕና ቀድ ሸሂድና መዓኩም፣ ንሕና እኮ ምሳኹም ዲና ነርና፣ በስ ስራሕ ስለ ዝነበረትኒ ፍቓድ እንድየ ወሲደ ኸይደ፣ ቁሩብ ኣብታ እታ ሽሙ ቅናት ኣደይ ዓንቂፉኒ እንታይ እናበልካ ምኽኒት ምቕራብ ማለት እዩ። ሃኡላእ እዞም ሰባት እዚኦም ከምኡ እዮም። ኣማ ዐንደ ልባእስ ኣብቲ ኲናት ኣይትረኽቦምን ኢኻ። ካብኡ ሃዲሞም መጺኦም ዳሕራይ ኣብቲ ናይ ምምቃል ክኸውን እንከሎ ክዛረቡ ትረኽቦም ማለት እዩ። ካብቲ ሰብ ዝያዳ እውን ንኽወስዱ፣ ካብቲ ኲናት ዝወዓለ ዝያዳ ንሶም ክወስዱ እዮም ዝደልዩ ማለት እዩ። ልክዕ ንሕና ምሳኹም ዘይነበርናን እናበሉ ነዚ ነገር እዚ ጠብዓን ይፍጽሙ ማለት እዩ። ሁና እዚ እውን የርእየካ እንታይ ማለት እዩ? ኣለዉ ሰባት ኣብቲ ግዜ ኣማን ክኸውን እንከሎ፣ ኣብቲ ግዜ ሰላም ክኸውን እንከሎ ክዛረብ፣ ኣብ ኩሉ ያዕ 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 ክብል፣ ዋዕ ዋዕ ክብል ትሰምዖ ማለት እዩ። እታ ሓቂ ክትመጽእ እንከላ ግን ሽዑ እታ ጉዳይ ኣፍራሂት ኣስጋኢት ኩናት ክትከውን ከላ ርእሱ ንሽሉኽሉኽ ኢሉ ኣንታ ቤሎ ዳ ትዛረብ ዝነበረ ክብሉ ከለዉ ኣይርከብን ማለት እዩ። ሃከዛ ፊ ኡናስ ሃከዛ ኣላህ ስብሓነሁ ወተዓላ ኣብቲ ግዜ እቲ ዝነበረ ክጠቕሰልና እንከሎ ለይሰ ማዕና ዛሊክ እኑ ጥራይ እዚ ነገር እዚ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ጥራይ ክርከብ ማለት ኣይኮነን። እንታይ ደኣ ጌና እውን ኣብ ኩሉ ግዜ ኣሎ ማለት እዩ። ስለዚ እቲ መስርዕ ናይቶም ሰብ ኢማን፣ መስርዕ ናይቶም ሙእሚኒን ከምዚ ዓይነት ሰባት ኣብ መንጎኡ ከም ዘለዉ ክንፈልጥ ኣለና ማለት እዩ። ስለዚ ብመልሓስ ዝዛረብ ሰብ፣ ኩሉ ግዜ ታዕታዕ ዝብል፣ ዋዕዋዕ ዝብል፣ ናይ ግድን እዚ ሰብ እዚ በዓል ኢማን ማለት ኣይኮነን። ናይ ግድን እውን ሙናፊቅ ማለት ኣይኮነን። ላኪን መልሓስ ክዕሽወካ የብሉን። ሊኣኑ ኢማን ለይሰ ፈቀጥ ኢማን ክበሃል እንከሎ፣ ሊዛሊክ ናይ መልሓስ ጥራይ ኣይኮነን። እንታይ ደኣ ኣብ ኩሉ ክረአ ኣለዎ፣ ኣብ መልሓስካን ኣብ ልብኻን ኣብ ተግባርካን ኣብ ኩሉ ክረአ ኣለዎ ማለት እዩ። ኣማ መን የዝሀር ኢማኑሁ ዐላ ሊሳኒሂ ወለም የዝሀር ዐላ ዐመሊሂ ፈዛከ ፊል ኣምር ያኒ ፊ ሸክ። እንተ ደኣ ጥራይ ናይ መልሓስ እንተ ደኣ ኮይኑ ኣብ ተግባር ግን ድሕሪት እንተ ደኣ ዝርከብ ኮይኑ እዚ እንታይ ኣለዎ ማለት እዩ? ፈሃዛ ምን ሲመት ልሙናፍቅ፣ ካብቲ ናይ ሙናፍቂን ምልክት ዝኾነ እዩ። فالله سبحانه وتعالى ذكر بأنهم سلقوكم بألسنة حداد أشحة على الخير. ها هنا نفى الله سبحانه وتعالى ካብ ኩሉ ኸይር ፈጺሞም ከም ዘይብሎም። فهو شحيح كما قلنا، ያኒ በቃቕ እዩ ብነብሱ ብኣካሉ፣ لأنه ክመውት ኣይደልን እዩ። ገንዘቡ ንኸይህብ ናብ ሊላህ ኢሉ እውን ብገንዘቡ ንጂሃድ ኣይካፈልን እዩ፣ በቃቕ ስለ ዝኾነ። ولا بالدعوة إلى الخير፣ በቃቕ እዩ ከማን ንኼር ክጽውዕ። ሃኡላእ እንታይ እዮም ዝገብሩ ነይሮም? በንጻሩ ኣብ ክንዲ እቲ ሰብ ኣነ ካብ ተረፍኩ እሞ ነቲ ካልእ እቲ ተባዕ ንዕኦም ከተባብዖም እውን ኣይብልን እዩ። እንታይ ደኣ ላላላላ እንታይ ገዲሹካ ንዓ ተመለስ ደቅኻ ርአ ስድራኻ ርአ እናበለ ነቲ ክካፈል ሓሲቡ ዝነበረ እውን እንታይ ገብሮ ማለት እዩ ንድሕሪት ይጎቶ። فحتى في دعوتهم في سبيل الله ما عندهم أشحة، كذلك حتى شحيح بجاهه، لأن الله سبحانه وتعالى إذا كنت تنفع للمؤمن ንሓደ ሰብ ጥቕሚ እንተ ደኣ ረብሓ እንተ ደኣ ኣለካ ኮይኑ إما تنفعه بمالك أو ببدنك ብማልካ ብገንዘብካ ብመልሓስካ أو حتى بالجاه، لأن بعض الناس عندهم جاه ሽማግለ ኮይኑ ዓቢ ሰብ ኮይኑ ተቐባልነት ይረክብ ማለት እዩ። እሞ በቲ ጃህ ናቱ ንሰብ እውን ኣይጠቅምን ማለት እዩ። أو بعلمه، حتى العلم هؤلاء، لكن الله سبحانه وتعالى نفى عنهم كل خير، أشحة على الخير، ኸይር ኣይደልዩን እዮም። ነሲሓ ኣይህቡኹም፣ እንተ ደኣ ዕልሚ ኣለዎም በቲ ዕልሞም እውን ክጠቕሙኹም ኣይደልዩ። ዝኾነ ይኹን ንኸይር ዘብኡ ኣብኡ ክካፈሉ ኣይትረኽቦምን ኢኻ ኢሉ ኣላህ ስብሓነሁ ወተዓላ በዚ ይገልጸልና ኣሎ ማለት እዩ። أي ليس فيهم خير، قد جمعوا الجبن والكذب وقلة الخير، ያኒ ኩሉ እቲ ክፉእ ነገራት ኣኪቦሞ ማለት እዩ። ፈራህ ቦጅባጅ፣ በቲ ድማ ሓሶት ብመልሓስ ጥራይ ዝዛረብ፣ ናይ መልሓስ ጥራይ፣ ከምኡ እውን ካብ ኸይር ኩሉ ግዜ ርሑቕ ዝኾነ ማለት እዩ። أشحة، الله سبحانه وتعالى قال أشحة على الخير. لذلك الله سبحانه وتعالى ከምዚ ዓይነት ሰብ እንታይ ኢሉ ወስፈልና ኣሎ? أولئك لم يؤمنوا أصلا، እዞም ሰባት እዚኦም እቲ ኢማን ብቐደሙ ኣይነበረን። ፈቲ ናይ ብኣፎም ዝዛረብዎ ዝነበሩ ወይ ከዓ ሓንሳእ ሓንሳእ ኣብቲ ናይ ጂሃድ ኮይኑ ወላ ኣብቲ ሰላት ኮይኑ ኣብቲ ጾም ኮይኑ ዝካፈልዎ ዝነበሩ ኩሉ ኣይጠቕሞምን እዩ። لأن الله سبحانه وتعالى أحبط أعمالهم، فأحبط الله أعمالهم. ኩሉ እቲ ዝገብርዎ ዝነበሩ ወላ ገለ ኸይር እንተ ደኣ ነይርዎም ኮይኑ እቲ ኸይር እውን እንታይ ኮይኑ ማለት እዩ? በኒኑ ተሪፉ ማለት እዩ። ምኽንያቱ أصلا هؤلاء ليس في قلبهم إيمان، እዚኦም ሙናፊቂን እዮም፣ ጥራይ ናይ መልሓስ እዮም ነይሮም ደኣ እምበር ናይ ብሓቂ ኢማን ስለ ዘይነበሮም الله سبحانه وتعالى أحبط جميع أعمالهم. ኢማን ዘይብሉ ሰብ ድማ مهما عمل من الخير فلن يقبل الله سبحانه وتعالى منه هذا العمل. فأحبط الله أعمالهم وكان ذلك على الله يسيرا. ኣላህ ስብሓነሁ ወተዓላ እውን እዚ ነገር እዚ ነዚ ንኽፈልጥ ነዚ ንኽገብር ኣላህ ስብሓነሁ ወተዓላ ነቶም ሙናፊቂን ንኽመሚ ነቶም ሙናፊቂን ንኽቐጽዕ እዚ ነገር እዚ ንኣላህ ስብሓነሁ ወተዓላ ከቢድ ነገር ኣይኮነን። በል ኣላህ ስብሓነሁ ወተዓላ ቀሊል እዩ ይብል ኣሎ ማለት እዩ። فإن الله سبحانه وتعالى يفعل ما يشاء. ኣላህ ስብሓነሁ ወተዓላ ድላዩ ስለ ዝገብር فهو سهل عليه كل أمر يفعله وكل أمر ليعلمه فهو سهل على الله سبحانه وتعالى. ኣላህ ስብሓነሁ ወተዓላ ኩሉ ነገር ንክገብር ቀሊል እዩ እሞ እዚ ነገራት እዚ ኣላህ ስብሓነሁ ወተዓላ እዞም ሙናፊቂን ዝገበርዎ እዞም ሙናፊቂን ዝሕብእዎ ዘለዉ ተሓቢኦም መሲልዎም ሰብ ዘይፈልጦም መሲልዎም ይኹን ደኣ እምበር ላኪን ኣላህ ስብሓነሁ ወተዓላ ኩሉ ተግባራቶም ኩሉ ብውሽጢ ውሽጢ ዝገብርዎ ዝነበሩ ኣላህ ስብሓነሁ ወተዓላ ይፈልጦ እዩ። ثم يقول الله سبحانه وتعالى يحسبون الأحزاب لم يذهبوا. መን እዮም እዚኦም? እቶም ሙናፊቂን። ካብቲ ዝነበሮም ቅጽላት እውን ካብቶም ዝገብርዎ ዝነበሩ እቲ ብክቱር ፍርሃት ናቶም ጠብዓን እቶም ኣሕዛብ እንታይ ክገብሩ ጀሚሮም ማለት እዩ? ክብተኑ ጀሚሮም። ላኪን ብክቱር እቲ ፍርሃት ኣትይዎም ዝነበረ እዞም ሰባት እዚኦም ወላ እናኸዱ ከለዉ እንታይ የብሉ ነይሮም ማለት እዩ? ላላላላላ ኣይከዱን እዮም እዚኦም፣ እዚኦም ተጠውዮም ሕጂ መፂኦም ከጥፍኡና እዮም ንኹላና፣ ተጠንቀቑ ኢኹም እናበሉ ዝያዳ እቲ ፍርሃት እውን ኣይወፆምን ነይሩ ማለት እዩ። يحسبون الأحزاب لم يذهبوا بل هم قريب، ገና ቀረባ እዮም ዘለዉ፣ ክመፁና እዮም ክምለሱና እዮም ኢሎም ነቲ እስልምና ከም ዘይተዓወተ ገይሮም ንሶም እውን ነቲ ሰብ ፍርሃት እውን ንነብሶም ፈሪሆም ነቲ ሰብ እውን ዝያዳ ፍርሃት የእትውሉ ነይሮም ማለት እዩ። እዞም ሰባት እዚኦም እውን እቲ ዝነበሮም ፍርሃት ክሳዕ ክንደይ ኣላህ ስብሓነሁ ወተዓላ እዞም ሰባት እዚኦም ኣብ ምንታይ ይነብሩ ከም ዝነበሩ እውን ይገልጸልና ማለት እዩ። يحسبون الأحزاب لم يذهبوا وإن يأتي الأحزاب يودوا لو أنهم بادون في الأعراب يسألون عن أنبائكم ولو كانوا فيكم ما قاتلوا إلا قليلا. እዞም ሰባት እዚኦም ለው እቶም ኣሕዛብ እውን ከም እንደገና ሕጂ ተዝምለሱ ነይሮም እንታይ ምተመነዩ ነይሮም? ኣብ መዲና ክኾፍ ኣይምበሉን ነይሮም። ንመዲና እውን ኣይምደለይዋን። እንታይ ደኣ ኣብቲ ባድያ ዘለዎ፣ ኣብቲ ሃገረሰብ፣ ኣብቲ ርሑቕ ቦታ ኮይኖም ጥራይ ብደሃይ ኣንታ ዓዲ እከለስ እንታይ ይገብሩ ኣለዉ፣ ከም ዝመጽዎም ሰሚዕና ዝብል ወረ ኣለካ ዶ እናበሉ ጥራይ ወረ ንኽሰምዑ ምተጸበዩ ነይሮም ማለት እዩ። ፈኢዘ ንሶም ንኽካፈሉ ይደልዩን እዮም፣ ወላ ጥቓኹም እውን ክኾኑ ይደልዩ። በል ዩሪዱን ኣን የኩኑ ኣብዓድ መካን። ያኒ ሃኡላእ ጠብዓን እቲ ኢማን ስለ ዘይብሎም፣ ፈራሃት ስለ ዝኾኑ፣ ኣብቲ ኲናት ክርከቡ ወይ ከዓ ኣብ ጥቕኡ ክኾኑ እውን ኣይደልዩን እዮም። ጥራይ ብርሑቕ ርሑቕ ጥራይ ወረ ክሰምዑ። እንታይ ተረኺቡ፣ እንታይ ተገይሩ? እንተ ደኣ ዓወት ተረኺቡ፣ ኣብቲ ዓወት ድሕሪኡ ኢዶም ንኸእትዉ ማለት እዩ። እንተ ደኣ ዘይተረኸበ እውን ነብሶም ኣማንን ሰላምን ንክኸውን። እዞም ሰባት እዚኦም ፈራሃት ስለ ዝኾኑ፣ ከምዚ ዓይነት ሰባት ስለ ዝኾኑ እውን፣ ኣዩሃ ልሙእሚኑን፣ ኣንቱም ሰብ ኢማን፣ ካባና ተነጺሎም ወይ ከዓ ኣብቲ ኲናት ኣይተሳተፉን፣ ምሳና ርሒቖም ወይ ከዓ ኣግዲዖምና፣ እዚታት ዝብል ስምዒት ክህልወኩም የብሉን። ላኑ ኣስለን እዞም ሰባት እዚኦም ሓታ ለው ሻረኩ፣ ኣብቲ ኲናት እውን ዝካፈሉ ነይሮም፣ ጥቕሚ የብሎምን። ወለው ካኑ ፊኩም ማ ቃተሉ ኢላ ቀሊላ። ኣብ መንጎኹም ነይሮም እውን ንሕና ክንሳተፍ ኢና ኢሎም ተሳቲፎም ነይሮም ተዝኾኑ፣ ብዝያዳ ንዓኹም መግደዑኹም ነይሮም። ስለዚ እቲ ርሕቀቶም እውን ነቲ በዓል ኢማን፣ ነቲ መስርዕ ናይ ኢማን ንሱ ይሓይሽ። ሊኣኑ እንተ ደኣ ኣብ መንጎኦም ኮይኖም እውን ኣለዉ ምሳና እናበልካ ብዝያዳ እንታይ ክገብሩኻ ማለት እዮም? ብዝያዳ ከግድዑኻ እዮም። ፈማ ቃተሉ ኢላ ቀሊላ ሊኣነሁም ጁበናእ፣ ፈራሃት ስለ ዝኾኑ፣ ድኹማት ስለ ዝኾኑ፣ ብኣላህ ስብሓነ ወተዓላ ኢማን ስለ ዘይብሎም፣ ኢማን ዘይብሉ ሰብ ድማ ኣብ ዓውዲ ኲናት ደው ቀጥ ኣይብልን እዩ ማለት እዩ። ንምንታይ ይዋጋእ ከም ዘሎ እንተ ደኣ በቲ ዝዋጋኣሉ ዘሎ ዘይኣምን እንተ ደኣ ኮይኑ፣ ሊኣኑ ሃኡላእ ማ ዩእሚኑን ቢላህ ወላ ዩእሚኑን ቢልጀና ወላ ቢሸሃዳ፣ እዚ ነገራት እዚ ይኣምኑሉ የለውን። ከመይ ገይሮም ነዚ ነገር እዚ ቀጥ ኢሎም ይዋግኡሉ? ክዋግኡሉ ኣይደልዩን እዮም፣ ክዋግኡሉ እውን ኣይክእሉን እዮም። ሊኣኑ ልኢንሳን ኩሉ ግዜ እንተ ደኣ ኣብ ሓደ ነገር ቀጥ ኢሉ ክሰርሓሉ እንተ ደኣ ኮይኑ፣ ብመጀመርያ ክኣምነሉ ኣለዎ ነዚ ጉዳይ እዚ። እንተ ደኣ ዘይተኣምነሉ ኮይንካ፣ ገዲፍካ ኢኻ፣ ጠንጢንካ ኢኻ ትኸይድ። ፈላህ ስብሓነ ወተዓላ ነቶም ሙስሊሚን በዛ ኣያ እዚኣ ገይሩ እውን የዘናግዖም ኣሎ ማለት እዩ። የደዓዕሶም ኣሎ። ኣጆኹም፣ ወላ እቶም ገዲፎምኹም ዝኸዱስ፣ እንተ ደኣ ምሳኹም ነይሮም፣ ኣብቲ ኲናት እውን ተኻፊሎም ነይሮም ተዝኾኑ፣ ኣይምጠቐሙኹምን ነይሮም። ስለዚ ርሕቀቶም ይሕሸኩም፣ እንቋዕ ካባኹም ረሓቑ። ንነፍሶም እዮም ገዲኦም እምበር፣ ነቲ በዓል ኢማን ወይ ከዓ ነቲ እስልምና ወላ ሓንቲ ኣይጎድእዎን። በንጻሩ ኣብቲ ውሽጢ ነይሮም ተዝኾኑ፣ ምሳኹም ነይሮም ተዝኾኑ እውን ዝያዳ ምጎድኡኹም ነይሮም ኢሉ ኣላህ ስብሓነ ወተዓላ ነቶም ሰሓበት ነቢ ሰለላሁ ዐለይሂ ወሰለም፣ ነቢና ሙሓመድ ሰለላሁ ዐለይሂ ወሰለም የደዓዕሶም ኣሎ ማለት እዩ በዚ ኣያ እዚ። ثم يقول الله سبحانه وتعالى: لقد كان لكم في رسول الله أسوة حسنة لمن كان يرجو الله واليوم الآخر وذكر الله كثيرا. طيب، ما علاقة هذه الآية؟ እንታይ ርክብ ኣለዋ ምስቲ ናይ ኲናት ኡሑድ እዛ ኣያ እዚኣ? لقد كان لكم في رسول الله أسوة حسنة. طبعا هي هذه الآية في حد ذاتها طبعا أصل كبير ንዝኾነ ነገር ኣላህ ስብሓነ ወተዓላ ነቢ ሰለላሁ ዐለይሂ ወሰለም ዝገብርዎ ዝነበሩ ኩሉ ንኽንገብሮ እያ ትእዝዝ ዘላ ማለት እዩ። لأنه نقتدي بأقوال النبي، نعم، بالرسول صلى الله عليه وسلم. ነቢ ሰለላሁ ዐለይሂ ወሰለም ኡስዋ ኣብነት ስለ ዝኾኑ፣ ኣብነትና ስለ ዝኾኑ፣ ኩሉ ንሶም ዝገብርዎ ዝነበሩ፣ ንሶም ዝብሎም ዝነበሩ፣ ንሶም ዝበልዎ ኩሉ እንታይ ንገብሮ ማለት እዩ? ንኽተሎ፣ ንስዕቦ። ففي هذه الآية الله سبحانه وتعالى ነቶም ሙእሚኒን የዘኻኽሮም ኣሎ ማለት እዩ። ጠብዓን እቶም ሙእሚኒን እንታይ ተረኺቡ ነይሩ? ወላ እቶም ሙናፊቂን ይኹኑ፣ ወላ እውን እቶም ገለ ካብቶም ሙእሚኒን እውን፣ ያዕኒ እቲ ጉዳይ በርቲዕዎም ነይሩ ማለት እዩ። ኣሸጊርዎም ነይሩ። ፈነቢ ሰለላሁ ዐለይሂ ወሰለም ቀዳማይ ነገር ኣብዚ ኲናት እዚ፣ እዚ ነገር እዚ ምስ ተረኸበ፣ ነቢ ሰለላሁ ዐለይሂ ወሰለም ተሳትፎ ናቶም ከመይ ነይሩ? ባዕሎም ኣብቲ ኲናት መራሒ ኮይኖም ተኻፊሎም ማለት እዩ። ምስቶም ብጾቶም፣ ምስቶም ኣስሓብ ነቢ ምስኦም ኮይኖም እንታይ ይገብሩ ነይሮም? ምስኦም ይኹዕቱ ነይሮም። መኹዓቲ ሒዞም ባዴላ ይኹን ገለ ይኹን ሓመድ ይስከሙ። ነቢ ሰለላሁ ዐለይሂ ወሰለም፣ እምኒ ምስ ተረረት ሓንቲ እምኒ እውን ኣምጺኦም ባዕሎም ነዛ እምኒ እዚኣ ሴሮማ ማለት እዩ። እቲ ዝወርድ ዝነበረ ሽግራት ኩሉ ነቢ ሰለላሁ ዐለይሂ ወሰለም ሃል ኣብ ውሽጢ መዲና ኮይኖም ኣነ መራሒ ስለ ዝኾንኩ እሞ ንዓይ ምናልባሽ ከይቀትሉኒ ኣነ ኣብ ውሽጢ መዲና ሓልዉኒ ንስኹም ኣብቲ ዲፋዓት ኪድ ኢሎም ነቢ ሰለላሁ ዐለይሂ ወሰለም? ላ፣ ባዕሎም ነቢ ሰለላሁ ዐለይሂ ወሰለም ኩሉ እቲ ዝርከብ ነበረ ናይ ቁርን ዛሕልን ኣስሓይታን፣ መቕተልትን ድኻምን ጥምየትን ነቢ ሰለላሁ ዐለይሂ ወሰለም እዚ ኩሉ ይሳተፍዎ ነይሮም። ሓደ ሓታ ፊ ገዝወት፣ ኣብዛ ገዝዋ እዚኣ ነቢ ሰለላሁ ዐለይሂ ወሰለም ሓደ ካብቶም ኣስሓብ ነቢ ጸዊዕዎም ማለት እዩ። ያ ረሱላላህ ኢሎም ገለ፣ ንእሽተይ ማሕስእ ሓሪድና ኣለና እሞኒ ንስኻን ገለ ሓደ ክልተ ካብቶም ኣስሓብካ ንዕኦም ጸዊዕካ ንኽትበልዕ ኢሎም ዓዲሞሞ ነቢ ሰለላሁ ዐለይሂ ወሰለም። ነቢ ሰለላሁ ዐለይሂ ወሰለም እንታይ ገይሮም? ያኒ ኣህሊ ኸንደቕ ኢሎሞም፣ ፍላን ወዲ ፍላን ዓዲሙኩም ኣለዉ። ጠብዓን ሰብኣይ ርእሱ ሒዙ ማለት እዩ። እዛ ማሕስእ እያ ዘላ እሞኒ ክንደይ 10 20 ሰብ ትበልዑ ኢለ። ላኪን ነቢ ሰለላሁ ዐለይሂ ወሰለም ኣብዚ ነገር እዚ እውን ሰብ ኩሉ ምስኦም ተማሊኦም ኸይዶም ንበይነይ ኣይበሉን። ነቶም መራሕቲ ኢሎም እውን እሶም እቶም መራሕቲ ዝያዳ ክበልዑ ኣለዎ ኢሎም ነቢ ሰለላሁ ዐለይሂ ወሰለም ንሶም እቶም መራሕቲ ኸይዶም ኣብቲ ዕድመ ይወዓሉን። በል ኩሉ እታ ተረኸበት በረከት እታ ጻውዒት ተገይራ ወነቢ ሰለላሁ ዐለይሂ ወሰለም በታ በረካ ናቶም ድማ ንኩሉ ኣኺላ ማለት እዩ፣ ባሪኾማ። ፈነቢ ሰለላሁ ዐለይሂ ወሰለም ከም ዝገብሩ ነይሮም ማለት እዩ። በል ነቢ ሰለላሁ ዐለይሂ ወሰለም ኣብቲ ዝገብርዎ ሓታ ፊ ረጀዝ፣ ያኒ እቲ ረጀዝ ዝገብርዎ ዝነበሩ እቶም ኣንሳር እናሃረሙ ከለዉ ነቢ ሰለላሁ ዐለይሂ ወሰለም ምስኦም ረጀዝ ዝገብሩ ነይሮም፣ እቲ ግጥሚ ይገጥሙ ነይሮም ምስኦም ማለት እዩ። እሶም ዝበልዎ ለኢን ቀዓድና ወረሱል፣ ያኒ እዚታት ነገራት እውን ይብሉ ነይሮም ነቢ ሰለላሁ ዐለይሂ ወሰለም። ነቢ ሰለላሁ ዐለይሂ ወሰለም ኣብታ ዝሓለፈ ደርስ ምስ ዝጠቐስናያ ንሑዘይፋ ምስ ለኣኽዎ ዳሕራይ ምስ ተመለሰ እንታይ ገይሮሞ? እናሰገደ ከሎ መጺኦ፣ ምስ መጸ ኣምጽእ ኣቢሎም ነቢ ሰለላሁ ዐለይሂ ወሰለም እንታይ ከዲኖሞ ማለት እዩ? እታ ተኸዲኖማ ዝነበሩ ብትሕቲኦም ኣእትዮሞ ማለት እዩ። ዳሕራይ እውን ንዕኡ ደቂሱ ገዲፎሞ ማለት እዩ። ፈነቢ ሰለላሁ ዐለይሂ ወሰለም እንዙር ከይፈ ካነ ዩዓሚል ኣስሓበ፣ ከመይ ገይሩ? ፈሁወ ኡስወቱን ሐሰና። ጠብዓን ኣልኡስዋ ነውዐይን፣ ኡስወቱን ሐሰና ወኡስወቱን ሰይኣ እዩ ዘሎ ማለት እዩ። ፈነቢ ሰለላሁ ዐለይሂ ወሰለም ሁወ ኣልኡስወቱ ኣልሐሰና ኣልሙጥለቃ፣ ሊኣኑ ኣላህ ስብሓነሁ ወተዓላ ቃል ለቀድ ካነ ለኩም ፊ ረሱሊላሂ ኡስወቱን ሐሰና ኢሉና ማለት እዩ። ወሙምኪን ንስኻ ኡስወቱን ሰይኣ ክህልወካ ክእል እዩ። ኢና ወጀድና ኣባኣና ዓላ ኡመቲን ኢልካ እሶም ዝሓዙልካ ናይ ኣቦታትና ኢልካ ሓቂ ይኹን ወላ ሓቂ ይኹን ስቕ ኢልካ እንተ ደኣ ተዓሚትካ ትወስዶ ኣለኻ እንተ ደኣ ኮይንካ፣ ሃዛ ሁወ ሚነል ኡስወቱ ሰይኣ ይቑጸር ማለት እዩ። ፈላህ ስብሓነሁ ወተዓላ ሁና ኣብዚ ገዝወት ኣልኣሕዛብ ቀዳማይ ነገር ነቢ ሰለላሁ ዐለይሂ ወሰለም ኡስዋ ፊ ኩል ሸይ፣ ላኪን ብዝያዳ ኣብዛ ገዝወት ኣልኣሕዛብ እተረኸበት ስብሪ ናይ ነቢ ሰለላሁ ዐለይሂ ወሰለም ቀጥ ኢሎም ምስቲ ሰራዊቶም ኣብቲ ዲፋዓት ኮፍ ኢሎም ምስኦም ነይሮም ማለት እዮም። እቃለሱ ይጽበዩ ነይሮም ክሳዕ ፈረጅ ናይ ኣላህ ስብሓነሁ ወተዓላ ዝመጽእ፣ ክሳዕ እታ መጨረሻ መዓልቲ ፍልከት ኣይበሉን ማለት እዮም። ኣብ ኩሉ ነገራት ተሳቲፎም ማለት እዩ። ፈየንበጊ እቲ መራሒ ዝበሃል፣ እቲ ብሓቂ ናይ እስልምና መራሒ ዝበሃል ምስቲ ሰራዊቱ ምስቲ ህዝቡ ኩሉ ክሳተፍ ኣለዎ። እሱ ጸጊቡ እቲ ሰብ ካልእ ክጠሚ፣ እቲ ህዝቢ ክጠሚ እንተ ደኣ ኮይኑ፣ هذا ليس من اقتداء سنة النبي صلى الله عليه وسلم። እቲ ሰብ ክመውት ንሱ ኣብ ኣማን ክዕርፍ፣ ኣብ ዕረፍቲ ዘለዎ ቦታ፣ ንዓይ ጥራይ ሓልውኒ፣ ኣነ ከይጠፍኣኩም፣ ኣነ ከይከደኩም። ነቢ ሰለላሁ ዐለይሂ ወሰለም ጥፍኣት ናቶም ጥፍኣት ናይ ኡማ እዩ ነይሩ። ላኪን ነቢ ሰለላሁ ዐለይሂ ወሰለም የዕለም እቲ ዲን መን እዩ ዝሕልዎ? ኣላህ ስብሓነሁ ወተዓላ ስለ ዝሕልዎ ዝፈልጥ፣ ብሞቱን ብህየቱን ዝጭረስ ነገር ኣይኮነን። ሊኣን ኣላህ ስብሓነሁ ወተዓላ ሃዛ ዲን ክነስሮ ከም ምዃኑ፣ ክዐውቶ ከም ምዃኑ ቃል ኣትዩ ኣላህ ስብሓነሁ ወተዓላ። ሊዛሊክ ነቢ ሰለላሁ ዐለይሂ ወሰለም እቲ ዝከኣሎም ኩሉ ይፍጽሙ ነይሮም፣ ብትብዓት ብትግሃት ይቃለሱ ነይሮም ማለት እዩ። ፈኣላህ ስብሓነሁ ወተዓላ ፈነቢና ሙሓመድ ሰለላሁ ዐለይሂ ወሰለም ኡስዋ ወይ ከዓ ኣብነት ክንወስዶም ሰናይ ዝኾኑ ኣብነት፣ ኩሉ እቲ እሶም ዝገብርዎ ዝነበሩ ሰናይ ስለ ዝኾነ ንዕኡ ክንገብር፣ ኩሉ እቲ እሶም ዝኽልከልዎ ዝነበሩ ካብ ኩሉ ክንክልከል ኣላህ ስብሓነሁ ወተዓላ በዛ ኣያ እዚኣ ይሕብረና ኣሎ ማለት እዩ። ብዝያዳ ድማ ነቶም ብጾት ነቢና ሙሓመድ ሰለላሁ ዐለይሂ ወሰለም፣ እቶም ፍርሃት ኣትይዎም ዝነበረ፣ እቶም ስግኣት ኣትይዎም ዝነበረ፣ ኣብቲ መዓልቲ እቲ ነቢ ሰለላሁ ዐለይሂ ወሰለም ከመይ ነይሮም እሞ ስለምንታይ ከምኦም ዘይትኾኑ ኢሉ ኣላህ ስብሓነሁ ወተዓላ። ሊኣኑ ቃል ሊመን ካነ የርጁ ላሃ ወልየውመ ልኣኽር። እዚ ነገር እዚ ግን መን እዩ ዝፍጽሞ? የርጁ ላህ ወልየውመ ልኣኽር፣ ናይ ኣላህ ስብሓነሁ ወተዓላ ኼር፣ ናይ ኣላህ ስብሓነሁ ወተዓላ ሰናይ ዝደልን፣ ናይ የውም ኣልቅያማ ኼር ዝደልን፣ ንጎይታ ንኣላህ ስብሓነሁ ወተዓላ ዝዘከረን ንኣላህ ስብሓነሁ ወተዓላ ዝፈረሀን ንሱ እዩ ነዚ ነገር እዚ ዝረኽቦ፣ ንሱ እዩ እዚ ነገር እዚ እውን ዝፍጽም ማለት እዩ። ፈሃዚህ ኣላህ ስብሓነሁ ወተዓላ ዓባይ ወስያ እዩ ዝበና ዘሎ ማለት እዩ። እቲ ኣሰር ናይ ነቢና ሙሓመድ ሰለላሁ ዐለይሂ ወሰለም ንዕኡ ንኽንክተል፣ እቲ እሶም ዝገብርዎ ዝነበሩ እውን ኩሉ ክንፍጽሞ። ወኩሉ ማ ካነ የፍዓሉሁ ነቢ ሰለላሁ ዐለይሂ ወሰለም ፈሁወ ተሽሪዕ ማለት እዩ፣ ኢላ ማ ደለ ደሊል ዐላ ኣነሁ ኻሱን ቢነቢ ሰለላሁ ዐለይሂ ወሰለም። ዝኾነ ነቢና ሙሓመድ ሰለላሁ ዐለይሂ ወሰለም ዝፍጽምዎ ዝነበሩ፣ ዝገብርዎ ዝነበሩ ኩሉ ንዓና ኣብነት ኮይኑ ንኽንፍጽሞ እዩ ኣላህ ስብሓነሁ ወተዓላ ዝእዘና ዘሎ ማለት እዩ። ኢላ እንተ ደኣ ደሊል ኣሎ ኮይኑ እቲ ዝገበርዎ ፍልይ ዝበለ ንዕኦም ኣላህ ስብሓነሁ ወተዓላ ዘፍቀደሎም ወይ ከዓ ንዕኦም ዝኣዘዞም ንሶም ጥራይ ንክገብርዎ እንተ ደኣ ኮይኑ፣ እዚ እቲ ፍልይ ዝበለ ናይ ነቢና ሙሓመድ ሰለላሁ ዐለይሂ ወሰለም ይኸውን ማለት እዩ። እዚ እውን እንታይ ክህልዎ ኣለዎ? መርትዖ ክህልዎ ኣለዎ ማለት እዩ። ንስኻ ዝኾነ ይኹን ነቢ ሰለላሁ ዐለይሂ ወሰለም ዝገብርዎ ዝነበሩ፣ ላ፣ እዚ ኻስ ብነቢ ሰለላሁ ዐለይሂ ወሰለም ክትብል ከለኻ እንታይ ክህልወካ ኣለዎ? ደሊል ክህልወካ፣ ጭብጢ። ላኪን ኣልኣስል ኩሉ እቲ ነቢ ሰለላሁ ዐለይሂ ወሰለም ዝገበርዎ እንታይ እዩ? ንዓኻ ሱና ማለት እዩ። ኩሉ ኣሰሩ ክትክተል ኣለካ፣ ክትፍጽሞ ኣለካ ማለት እዩ። ሊመን ካነ የርጁ ላሃ ወልየውመ ልኣኺረ ወዘከረ ላሃ ከሲራ። ፈለዚነ የዝኩሩነ ላሃ ከሲራን ወለዚነ፣ እቶም ንኣላህ ስብሓነሁ ወተዓላ ዝዘክሩ ኩሉ ግዜ ካብ ልቦም ካብ መልሓሶም ኣላህ ስብሓነሁ ወተዓላ ዘይርስዑ፣ ብሓቂ ብኣኼራ እምነት ዘለዎም፣ ብሓቂ እውን ኣብ የውም ኣልቅያማ ጀና፣ ናይ ጀና ትጽቢት ዘለዎም፣ ናይ ኣላህ ስብሓነሁ ወተዓላ ኣጅሪ፣ ናይ ኣላህ ስብሓነሁ ወተዓላ ሪዳን ፍቶትን ክረኽቡ ድልየት ዘለዎም ሰባት፣ እዞም ሰባት እዚኦም ንነቢና ሙሓመድ ሰለላሁ ዐለይሂ ወሰለም ናይ ብሓቂ ኣብነቶም ገይሮም ንዕኡ ክኽተሉ ኣለዎም ማለት እዩ። ثم يقول الله سبحانه وتعالى: ولما رأى المؤمنون الأحزاب قالوا هذا ما وعدنا الله ورسوله وصدق الله ورسوله وما زادهم إلا إيمانا وتسليما. ኣላህ ስብሓነሁ ወተዓላ ኣርእዩና ማለት እዩ። እቶም ሙናፍቂን፣ እቶም ሰነፋት ኢማን ዝነበሩ እንታይ እንታይ ይብሉ ነይሮም? ከመይ ይርእይዎ ነይሮም ነቲ ኲናት እቲ ናይ ገዝወት ኣልኣሕዛብ፣ ነቲ ወሪዱ ዝነበረ ሽግራት፣ ነቲ ወሪዱ ዝነበረ ፈተና ከመይ ገይሮም ይርእይዎ ነይሮም? እቶም ሙእሚኒን ብሓቂ ኢማን ዘለዎም ከ ከመይ ገይሮም ሪኦሞ? ወለማ ረኣ ልሙእሚኑነ ኣልኣሕዛበ፣ ያኒ እቶም ኣሕዛብ ጸላኢ ኩሉ ተኣኪቡ ምስ ረኣይዎ፣ ኩሉ እውን ንኽቐትሎም ንኸጥፍኦም መጺኡ ከም ዘሎ ምስ ረኣዩ እንታይ ኢሎም? المنافقون قالوا ما وعدنا الله ورسوله إلا غرورا. ያኒ እቲ ቃል ዝኣተወልና ኣላህ ዓወት ዝበለና፣ እቲ ክትዕወቱ ኢኹም፣ እዚ ዲን እዚ ክንሰር እዩ፣ ኣኽር ክበጽሕ፣ ኣኽር ኣዱንያ ክበጽሕ እዩ ዝተባህለ፣ እዚ ኩሉ ሳክት እዩ ነይሩ፣ ጻዊቱልና። ሙሓመድ ተጻዊቱልና፣ ኣላህ ስብሓነሁ ወተዓላ ኣዕሽዩና ኢሎም ከምዚ ገይሮም ተዛሪቦም ማለት እዩ። ኣመ ልሙእሚኑን ቃሉ ሃዛ ማ ወዓደና ኣላሁ ወረሱሉህ። ያኒ ሀል ኣላህ ስብሓነሁ ወተዓላ ወዓደሁም ቢኣን ያእቲ ልኣሕዛብ ወዩፍኒህም? ያኒ በቶም ኣሕዛብ ገይሩ ኣላህ ስብሓነሁ ወተዓላ ብኦም ከጥፍኦም ከም ምዃኑ ቃል ኣትዩሎም ነይሩ? ላ። ጠይብ፣ ኤሽ ቀስዶም? እንታይ ማለቶም እዩ? ቃሉ ኣን ኣላህ ስብሓነሁ ወተዓላ ኣብ ካልእ ኣያታት፣ ጠብዓን፣ እቲ ፍርህን እቲ ዝነበረ ሽግራትን ኩሉ ምስ ረኣዩ፣ ነየናይ ዘኪሮም ማለት እዩ? ነቲ ኣላህ ስብሓነሁ ወተዓላ ኣብ ሱረት ኣልበቀራ ዝጠቐሶ ቃል፣ ኣላህ ስብሓነሁ ወተዓላ፣ ኣም ሓሲብቱም ኣን ተድኹሉ ልጀነተ ወለማ የእቲኩም መሰሉ ለዚነ ኸለው ሚን ቀብሊኩም መሰትሁም ልባእሳኡ ወደራኡ ወዙልዚሉ ሓታ የቁለ ረሱሉ ወለዚነ ኣመኑ መዓሁ መታ ነስሩላህ። ألا إن نصر الله قريب። ያኒ ተዘከሩ እኑ እቲ ናይ ብሓቂ ፈተና ኣብኡ ከም ዘለዉ ወላህ ስብሓነሁ ወተዓላ ነጊርዎም ነይሩ። እቲኦም ዓያሹ ኮይኖም፣ ለኣኑ ኣስለን እቶም ሙናፍቂን እቲ ቁርኣን ኣይቀርእዎን እዮም፣ ወንተቐሪኦሞ ኣይርድእዎን እዮም፣ ወላ ተተረዲኦሞ እውን ኣይኣምኑሉን እዮም። فلذلك ما يعرفون። ላኪን እቶም ሰብ ኢማን እቲ ኣላህ ስብሓነሁ ወተዓላ ዘውርዶ ዝነበረ ኣያታት ኩሉ ብቐደሙ ኣብ ልቦም ኣትዩ እዩ ነይሩ ማለት እዩ። ስለዚ እቲ ነገር እቲ ምስ ተረኸበ ምስቲ ኣላህ ስብሓነሁ ወተዓላ ጠቒሱሎም ዝነበረ ኣያታት ቅድሚ ሕጂ እሞ እቲ በዓል ኢማን ኣላህ ስብሓነሁ ወተዓላ ኢብትላእ የውርደሉ ከም ምዃኑ፣ እቲ ፈተና ዝወርድ እውን ቀሊል ከም ዘይኮነ፣ በል ክሳዕ እቲ ኣንብያ ይኹኑ እቶም ሩሱልን ንገዛእ ርእሶም ኣብቲ ናይ ፍርሃት ኣብቲ ናይ ሽግር ይወድቁ ከም ምዃኖም፣ ክሳዕ በየን ኣሎ እቲ ዓወት ኣላህ መዓስ እዩ ዝመጽእ ኢሎም ኣብ ጸቢብ ቦታ፣ ኣብ ጸቢብ ኩነታት፣ ኣብ ጸቢብ እዋናት ኣብኡ ይሕነቑ ከም ምዃኖም ተነጊሮም ነይሮም እዮም። ስለዚ ንዕኡ ዘኪሮም ማለት فقالوا هذا፣ እዚ እቲ ኣላህ ስብሓነሁ ወተዓላ እቲ ሓቂ ናይ ብሓቂ ፈተና ክመጸኩም ዝበለና እዚ እዩ ኢሎም ንዕኡ ዘኪሮም ማለት እዩ። هذا ما وعدنا الله ورسوله። ቅድሚ ሕጂ ኣላህ ስብሓነሁ ወተዓላ ኣብ ክታቡ ነጊሩና፣ ወነቢ ሰለላሁ ዐለይሂ ወሰለም እዚ ነገር እዚ እውን ክኸውን ከም ምዃኑ፣ ከምዚ ዓይነታት ንሙእሚን የጓንፎ ከም ምዃኑ እውን ጠቒሶምልና እዮም። وصدق الله ورسوله። ኣላህ ስብሓነሁ ወተዓላ ዝበሎ ኩሉ ሓቂ እዩ። ወረሱል ሰለላሁ ዐለይሂ ወሰለም ዝበልዎ እውን ኩሉ ሓቂ እዩ። ኩሉ እውን ሓቂ ኮይኑ ብዓይንና ንሪኦ ኣለና። وما زادهم إلا إيمانا وتسليما። እቶም ሙናፍቂን ላኪን زادهم فرارا وزادهم كفرا። እዚ ነገር እዚ ክርከብ ከሎ እቶም ሙናፍቂን ኣበይ እዮም ክምለሱ? ኣብቲ ክሕደቶም እዮም ክምለሱ ማለት እዩ። ኣብቲ ኒፋቅ ናይ ነፍሶም ከይኣኽሎም እንታይ ክብሉ ጀሚሮም ማለት እዩ? ንሱ ክሒዱ ኢላ እንታይ ደኣ ክገብር ጀሚሩ ማለት ነቲ በዓል ኢማን ንዕኡ ኣብ ጥርጠራ ንኸእትዎ፣ هلم إلينا لا مقام لكم يا أهل يثرب لا مقام لكم اليوم፣ ንዑ ተመለሱ፣ እንታይ ኢልኩም ኮፍ ኢልኩም፣ እንታይ ኢልኩም፣ እንታይ ትጽበዩ ኣለኹም ምስ መሓመድ፣ ካብቲ ዘለኹሞ ቦታ፣ ካብቲ ዓሪድኩሞ ዘለኹም ንዑ ተመለሱ፣ ንዑ ምሳና እናበሉ زادهم كفرا። እሶም ኣስለን ሙናፍቂን እዮም ነይሮም። እቲ ኒፋቅ ናቶም ንኸይኣኽሎም እንታይ ክገብሩ ጀሚሮም ማለት እዩ? ነቲ እስላማዊ መስርዕ ክፈናጥሕዎን ከበላሽዎን ተረኺቦም ማለት እዩ። أما المؤمنين هذا الأمر እዚ ተረኺቡ ዘሎ ንዕኦም እንታይ ወሲኽዎም? زادهم إيمانا وزادهم تسليما፣ ዝያዳ ኢማን ወሲኽዎም ማለት እዩ። والإيمان كما في اعتقاد أهل السنة والجماعة أنه يزيد وينقص። ኢማን ንገዛእ ርእሱ ይውስኽን ይንክን እዩ። ኩሉ ሰብ ኢማኑ ሓደ ኣይኮነን። ኣለዉ ሓያላት ኢማን፣ ብርቱዕ ኢማን ዘለዎም፣ ኣለዉ ኸዓ ሰነፍ ዝኾነ ኢማን፣ ድኽመት ዘለዎ ኢማን ዘለዎም ማለት እዩ። فالإيمان ينقص ويزيد። فحالة الضيق والشدة ኣላህ ስብሓነሁ ወተዓላ እዚ ንገዛእ ርእሱ إما أن يزيد إيمانك وإما أن ينقص። ያኒ እዚ ክወርድ እንከሎ أيام الفتنة፣ ፊትና ክወርድ እንከሎ፣ ሽግራት ክወርድ እንከሎ ኣብቲ እስላማዊ መስርዕ ኣብዚ እዋን እዚ من الناس من يزيد إيمانهم፣ ኢማኖም ኣብዚ ግዜ እዚ ዝያዳ ይውስኽ። ገለ ሰባት ድማ ኢማኖም ኣብዚ ሞራሎም ይወድቕ፣ ኢማኖም እውን ይትሕት ማለት እዩ። ንሕና ኸላስ እቲ እስልምና እንድዕሉ እዩ፣ ያኒ ሸክ ኣለዎ፣ ጥርጠራ ኣለዎ መሰለን እምበር፣ እንታይ ደኣ ደይንዕወት ኢሉ ሕጂ እንታይ ክገብር ጅምር ማለት እዩ። እቲ ኢማኑ ክደክም ማለት እዩ። ومن الناس لا እብለካ هذا أمر፣ እዚ ነገር ዝርከብ ዘሎ ብልዓክስ እቲ ኣላህ ስብሓነሁ ወተዓላ ዝበለና፣ እቲ ኢብትላእ፣ እቲ ፈተና ዝበለና ኣብኡ ኢና ዘለና። ስለዚ ሰብርን ትዕግስትን ክንገብር ኣለና ይብል ማለት እዩ። ነቢ ሰለላሁ ዐለይሂ ወሰለም፣ እቶም ሙሓመድ ሰለላሁ ዐለይሂ ወሰለም ይኹን እቶም ካልኦት ኣብ ቅድሚኡ ዝነበሩ ኣንቢያ እውን እንተ ደኣ ርኢና፣ ንሕና መዓስ ካብኦም በሊጽና? እሶም እውን እዚ ፈተና እዚ ይወርዶም ነይሩ። كانوا يزلزلون ويشتد عليهم الأمر። እቲ ጉዳይ ይብርትዕ ነይሩ፣ ይሕይል ነይሩ። ላኪን ካብቲ እምነቶም፣ ካብቲ መርገጾም ፈጺሞም ፈልከት ኣይበሉን፣ ካብኡ እውን ኣይለቀቁን። ስለዚ ንሕና እውን ክንለቅቕ የብልናን ኢሉ ሕጂ እንታይ ይኸውን ማለት እዩ? ብዝያዳ እቲ ኢማኑ ይውስኽ። فالإنسان يفتن بالخير ويفتن بالشر። ጽበት ኣላህ ስብሓን ወተዓላ ይምርምረካ እዩ፣ ወይ ከዓ ብራህዋ እውን ኣላህ ስብሓን ወተዓላ ይምርምረካ እዩ። ፈቲ በዓል ሓቂ፣ በዓል ቅኑዕ ኢማን፣ ኢማኑ እናወሰኸ ይኸይድ ማለት እዩ። ብዝያዳ ድማ يستسلم لله إيمانا وتسليما፣ ዝያዳ እውን ينقاد لأوامر الله سبحانه وتعالى ማለት እዚ ክወርድ እንከሎ እውን ሕጂ እንታይ ክገብር ማለት እዩ? ዝያዳ በቲ ትእዛዛት ኣላህ ስብሓን ወተዓላ እንታይ ይገብር? ቀጥ ኢሉ ሒዝዎ ኸይድ። ሊኣኑ ሓታ ኣሎ ሰባት እንተ ደኣ ቁሩብ እቲ ጉዳይ እናበርትዐ ኸይድ ኣሎ፣ ምናልባሽ ይብለካ፣ ኣዲን ዩስር እንድዩ። بدل أن ينقاد بأمر الله እንታይ እናገበረ ኸይድ ማለት እዩ? ቁሩብ ያኒ ተናዙል ትህብ ማለት እዩ። ከምዚኣ ደኣ ቁሩብ እስኪ ربك رب القلوب እንድዩ እናበለ እታ ልቢ ረቢ ይሪኣ ኣሎ እናበልካ ተናዙል ትገብር ማለት እዩ። ጠይብ፣ እታ ልቢ ኣስለን እንተ ደኣ እሳ ዘይተበላሸወት ተግባር ኣይምተበላሸወን ነይሩ። ፈልኢንሳን እታ ልቡ እንተ ደኣ ተራር ኮይና፣ ተሪር እምነት እንተ ደኣ ኣለዋ ኮይና፣ ኣብቲ ተግባር እውን ኣይክናዘልን እዩ። إلا إذا جاءه أمر ካብ ዘይክእሎ፣ فاتقوا الله ما استطعتم ስለ ዝኾነ፣ ናይ ብሓቂ እስቲጣዓ ዘይብሉ ነገር እንተ ደኣ ዘይኮይኑ፣ ሱቕ ኢሉ ተናዙል ክገብሮ፣ بل يزداد انقيادا بأمر الله፣ በቲ ኣላህ ስብሓን ወተዓላ ዝኣዘዞ ትእዛዛት፣ በቲ ኣላህ ስብሓን ወተዓላ ዝሃቦ ሓበሬታት እንታይ እናገበረ እዩ ዝኸይድ? ብዝያዳ ቀጥ ኣቢሉ ንዕኡ ሒዝዎ እዩ ዝኸይድ ማለት እዩ። ናይ ሎም መዓልቲ ደርስና በዚ ይፍጸም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. والحمد لله على كل حال، وصلى الله على نبينا محمد وعلى آله وصحبه وسلم أجمعين. إن شاء الله ተሪፈን ዘለዋ ደቃይቕ፣ ሙምኪን ሓንቲ ደቂቕ ገለ ተሪፋ ኣላ ትኸውን መቕሪብ ክእዝን፣ ልዕሻ። ላኪን ኢንሻ ኣላህ እቲ ሕቶ እንተ ደኣ ኣሎ ኮይኑ ወይ ከዓ ሓደ ክልተ ዝሓዝናዮ ፋይዳ እውን ኣብኡ ንኣቱ። بارك الله فيكم. وإن يأتي العذاب يودوا لو أنهم بادون في الأعراب. نعم. ሕቶ፣ سؤال. طبعا بادون في الأعراب. البادية بادون في الأعراب أي ኣብቲ ቦታ ኣዕራብ ዘለዎ፣ ሰብግ ሳግም ማለት እዩ ብታሽሙ። الأعراب هو እቲ በረኻ። ኣብ ሃገረሰብ ኣይኮነን። ሃገረሰብ ኣስለን ቀርያ ማለት ኣሎ። ላኪን እዚኦም بادون في الأعراب معناها ምስተን ኣግማል፣ ምስተን፣ ያኒ ኣብቲ ምድረ በዳ ሰብግ ሳግም ኮይኖም ኣብኡ ካብ ርሑቕ፣ ያኒ ጠብዓን ኣብቲ ግዜ እቲ ኲናት ኣበይ ዝርከብ ነይሩ? ኣብቲ ሰብ ዘለዎ፣ ያኒ ኣብ ኣዕራብ፣ እቶም ኣዕራብ ዝነብሩ፣ እዞም ሰብግ ሳግም ዝነብሩ፣ ኣብኡ ኲናት የለን። ሊኣኑ ዝተሓዝ ቦታ የለን፣ ዝተሓዝ ሃብቲ የለን። ስለዚ እቲ ክተሓዝ እንተ ደኣ ኮይኑ ኲናት ዝርከቦ ኣበይ ነይሩ ማለት እዩ? ኣብ ውሽጢ መዲና፣ ኣብ መካ፣ እቲ ዓዲ ዓዲ ዝበሃል ማለት እዩ። ንሱ ኢኻ ትቆጻጸር፣ ሰብ ዘለዎ ቦታ ማለት እዩ። فكانوا يودون لو بادون في الأعراب፣ ኣብቲ ምድረ በዳ ኣብኡ ነይሮም ምስተን ኣግማሎም ኣብኡ ኣብታ ኼማ ኮይኑ ዝሓልፍ ሰብ ክረክብ ከሎ፣ ኣንታ እንታይ ኣሎ፣ እንታይ ይግበር ኣሎ መዲና ኢሉ ክሓትት ጥራይ። መን ስዒሩ? እቶም ኣስላም ዶ ስዒሮም? እቶም ሙሽሪኪን መጺኦም ዝነበሩ ቁሬሽ፣ እቶም ኣሕዛብ ዶ እናበለ ብወረ ጥራይ ክሰምዕ፣ ከይቀረበ፣ ከይረኣየ፣ ከይሰምዐ እንታይ ይግበር ኣሎ? በስ ብርሑቕ እሂን ምሂን ጥራይ ኢሉ ንክሓትት ማለት እዩ። فلا يشارك፣ ኣብቲ ዝርከብ ዝነበረ ኲናት፣ ኣብቲ ዝርከብ ዝነበረ ቃልሲ ኣብኡ ክሳተፍ ፈጺሙ ኣይደሊ። فهم يودون፣ ያኒ ኣሕዛብ መጺኦም እንተዘይነብሩ ምሳኹም፣ ካባኹም ርሒቖም ኣብ ካልእ ዓዲ ይነብሩ ነይሮም እንተዝኾኑ፣ ንሱ ምመረጹ ነይሮም፣ ንሱ ይሕሽእና ይብሉ እዩ ዝብል ዘሎ ኣላህ ስብሓነሁ ወተዓላ። ተፈደል። እቶም መናፍቂን ዛሂሪን ከለዉ እቶም ሙእሚኒን ይፈልጥዎም ነይሮም። ምክንያቱ ኣብ ገናይም ክኸውን ከሎ ቀዳምነት፣ ኣብ ጂሃድ ክኸውን ከሎ ከዓ ካን ይተኸለፉ። ሕጂ እቶም ሙእሚኒን ይፈልጥዎም እዮም ነይሮም። ዲድና ንረዓ ኣለና ከነሲሓ ካን ዛህር፣ ምክንያቱ ይተኸለፉ في الجهاد። ኣብ ገናይም ክኸውን ከሎ ኣውለውያ ርክቡ፣ ጂሃድ ክኸውን ከሎ ከዓ ብዩተና ዓውና ዳብሩ ይተኸለፉ። ኣብ ነዚ ናመርዓ ኣለና። እንታይ? لا، هو الله سبحانه وتعالى ባዕሉ ይነስሖም እንዶ የለን። الله سبحانه وتعالى نزل هذا القرآن كله. والله سبحانه وتعالى يبين፣ እዚ ኩሉ ትገብርዎ ኣለኹም ይፈልጦ ኣሎ፣ ይርእየኩም ኣሎ እናበለ ይኸሽፎም ኣሎ ኣላህ ስብሓነሁ ወተዓላ። ላኪን ጠብዓን እቶም ሙእሚኒን ጠብዓን እንታይ ክገብርዎም እዮም? እዛ ካን እቲ ቁርኣን እናወረደ ከሎ በቲ ቁርኣን ዘይተነስሑ፣ هل ነሲሐት ናይ ሰብ ናይቶም ብጾቶም ክጠቕሞም እዩ? إذا كان ليتعظ يتعظ بالقرآن. والله سبحانه وتعالى እቲ ዝገብርዎ ዝነበሩ ኩሉ ይነግሮም ነይሩ ማለት እዩ። ከምዝን ከምዝን ትብሉ፣ እዝን እዝን ጌርኩም፣ ከምዝን ከምዝን ፈጺምኩም እዩ ኣላህ ስብሓነሁ ወተዓላ። ጠብዓን እሶም ላኪን ፈጺሞም ንሕና ኣይኮናን እዮም ዝብሉ። ማሁማ ኩሉ ግዜ ክዛረቡ ትረኽቦም። ሕጂ ወላ ኣየሕፍሮምን ከማን። ነቢ እታ ዝሓለፈ ሰሙን ጠቒስናዮ ዓብዱላህ ብን ኡበይ ብን ሰሉል هو رأس المنافقين። ነቢ صلى الله عليه وسلم መፂኦም ኹጥባ ክገብሩ እንተ ደኣ ኣብቲ መንበር ደይቦም እሱ ይትስእ ነይሩ። እንታይ ይብል? أيها الناس أيها القوم هذا نبيكم፣ እነሀ ነቢይኹም መጻ ኣሎ፣ ጽን ኢልኩም ደኣ ስምዕዎ፣ ንሱ ዝበለኩም ግበሩ፣ እዚ ኸይር መጺኩም ዘሎ እለለለ ኢሉ ሕጂ እንታይ ገብረሉ? ሙቀዲማ ነቢ صلى الله عليه وسلم وهو رأس المنافقين። ዘይፈልጦ ሰብ ሕጂ እንታይ ይብል? هذا أكبر مؤمن፣ يعني ከምዚ ገይሩ ንነቢ صلى الله عليه وسلم ዘኽብር ከምኡ የለን እዩ ዝብል ማለት እዩ። ክንደይ ሰባት ተዓሽዮም ነይሮም፣ يعني ልቡ ዘሎ መን ይፈልጦ? ብጀካ ኣላህ سبحانه وتعالى ዝፈልጦ የለን ማለት እዩ። والنبي صلى الله عليه وسلم كان يعلم፣ ካብቶም ሰሓባ ይፈልጡ እዮም ሙናፍቅ ከም ምዃኑ፣ لكن ما أظهر الكفر። በዓል ኢማን ኢሉ መስጊድ ውዕል ምስኦም ዝሰግድ በል ከምዚ ዘረባ ዝዛረብ። فتسمع منهم يعني من ألسنتهم حلاوة الكلام፣ ጽቡቕ ዘረባ፣ እንታይ ዝመስል ዘረባ ትሰምዕ ማለት እዩ። እሶም እዮም ነሲሓ ክህቡ ነይሮም ሽዑ እቶም ሙናፍቂን። لأن እሶም እዮም ናይ ዘረባ ጥራይ እዮም ነይሮም ሰባት። فهم ሰብ ብስራሕ መሽቁል ነይሩ፣ ንሶም مشغولين بالكلام። ከመይ ገይሮም ነብሶም ጽቡቕ ገይሮም ይገልጹ፣ ከመይ ገይሮም ነብሶም ይከላኸሉ እዛረቡ ነይሮም ማለት እዩ። እቲ ሰብ ኣብ ስራሕ ለይትን መዓልትን ኣብኡ ተደፊኡ፣ እሶም ድማ ኣብ ናይ መልሓስ ኣብ ናይ ዘረባ ማለት እዩ። ኣነ ኣብቲ ሰብ ተኣኪቡ ከሎ يظهر ኣብቲ ኣኼባ ኣብቲ ገለ ክኸውን ከሎ ሕጂ ብመልሓሶም ይረአ ማለት እዩ። ኣብ ታሕቲ ታሕቲ ካልእ በስ ካልእ ነይሩ ማለት እዩ። ንዑ ህደሙ፣ ንዑ ምሳና ኩኑ ነይሮም ማለት እዩ። نعم። እታ ሕቶ እያ፣ እታ ሓንቲ ነዋሕ እያ፣ ደሓን ድሕሪ ኣዛን ትኸውን። እዛ ሓንቲ ግን أسوة حسنة ክብል እንተሎ ማለት እዩ። ሓደ ሓሰና፣ أسوة حسنة وأسوة سيئة እዚኣ ፈሊጥና። ወካልኣይቲ ምስኣ ቢድዓ ሓሰና ዝበሃል ይዛረቡ ሰብ። እዚስ ቢድዓ ሓሰና ዝበሃል ኣሎ? ድሕሪ ኣዛን إن شاء الله። وعليكم السلام ورحمة الله። تفضل. الله أكبر.